ፍቕሪ ከም መሓዛኻ ቡን እውን ተፍልሓሉ ኢኻ። የማነ ባርያ፣ ፍቕሪ እንታይ እዩ ንዓኻ? እንተደጎለ ባሕሪ። እሞ ብኡ ዶ ጠፊኡ ዋላ ኣናኺስካ ኢኻ? ማለት ኣሳዊርካዮ ዶ? ስጋይ ወዲኡ ኣትሪፉኒ ፍቕሪ። ባዕልኻ ንእተሳውሮ ፍቕሪ መሽረፈቱ እንተይዘሒዝካዮ ኣኺልካ። ጣኒቆ፣ ፍቕሪ ምስ ጎረቤትካ ከመይ ትሪኦ? ዓገብ፣ ዓገብ፣ ነውሪ፣ ነውሪ። ቀዳማዊት ኣፍቃሪትካ እሞ ከም ዝመስለኒ ጎረቤትካ ዶ ኣይኮነትን? ሰብ እዩ መኽሰብ ክቡር ዓዋት። ፌበን፣ ኣብ ጉዕዞ ፍቕሪ ቅጭ ዘምጽኣልኪ። ክፍተው እየ በሃሊ። ጽባቐኺ እናድነቐ ሕቶ ፍቕሪ ንዘቕረበ መልስኺ ፌቡ። ናትካየ፣ ናትካየ፣ ናትካ። እሞ ኣነ ዶ ክጅምረሎም? ዑስማን ዓብደርሒም፣ ኣብ ፍቕራዊ ሌላ ቀልጢፍካ እትለዋወጦ ህያብ። ኣብ ፍቕራዊ ጉዕዞ ንነዊሕ ሰዓታት ምዕላል ዝፈጥረልካ ስምዒት። ዕላል ብትኽ ብትኽ ተበልካዮ እዩ ግርም። ግዳ ስምዒት መጻምድኻ ምሕላው። ብጽባቐ ኣፍቃሪትካ ዓይኒ ዓሊብዋ ከይትሰድዕ ምንቅስቓሳትካ ከመይ እዩ ቴድሮስ? ወይ ከሰላም ካብዛ ጎነይ ከይምንጥልዋ። ሩሩ፣ እዛ ቆንጆኻ ከይምንጥሉኻ እትጥርጥሮም ሰባት። ዝጠልፉ ጠላሞ። እንቋዕ ካብ ጥርጠራ ሓራ ኮና፣ እዝግሄር ከውጽእ። ኣብ ፍቕሪ ላሕ ዝበልካዮ ኣይወሓደን ተሜ። ቆንጆ ናትካ እየ ምስ በለትካ፣ እንታይ እናበልካ ጸሎትካ የዕሪግካ? ቆንጆ ረኺበ። ወዲ ያሬድ፣ ኣብ ቀዝሕን ቁርን ወይ ዋርድያ ከለኻ ኣብ ጎንኻ ክትከውን እትምነያ ሒማኻ ዶ ኣፍቃሪትካ? ካላሽነይ፣ ካላሽነይ። ፍቕሪ ካላሽን እውን ሓደ ካብ ፍቕርታት እዩ። ኣብርሃም ኣፈወርቂ፣ ፍቕሪ ንዓኻ እንታይ እያ? ዝኣምና ሃይማኖተይ። ዓመታዊ ንግደት ወይ ጽምብል ትገብረላ ዶ? እወ እንተኾይኑ መልስኻ፣ ኣበየነይቲ እዋን? ማርያም ኣስምረይቲ። ኣረቂ ተኾልኪልካ ሓደ ሓደ እዋን ንፍቕሪ ትነጉዶ ኢኻ። ሰኑ፣ ንኸተማ ክትሸማምቲ ምስ ወጻእኪ፣ ሸናዕ ዝብሉ ፍቑራት ምስ ረኣኺ፣ ኣብ ሓሳብኪ ቀልጢፉ ዝመጻኪ? ንዓባይ፣ ንዓባይ። ሰናይት፣ ምስ መጻኪ ግን ንምንታይ ተቐላጢፍኪ ሞባይልካ ኤሪተል ግበራ ትብልዮ? ፍቕሪ ኣበይ ኮን እዩ መቐረቱ ሓጎስ ብርሃነ? እዋእ፣ ከተጨብጭቦ እንተደለኻ ደኣ እንታይ ሜላ ወይ መሳርሒ ትጥቀም? ምቕስ፣ ምቕስ፣ ምቕስ። ከምዚ ሓረግ ወይኒ ማለት እዩ። መቸም ተፋቒርካ ሓዳር ኣሎ እንድዩ? መብሬ፣ ድሕሪ መርዓኻ መስተ ምዝውታር ጉድኣት ኣለዎ ዶ? ንሓዳር መሕመሚ። ብመጠኑ ኣድላዪ እዩ መስተ ምውሳድ ንዝብሉ መብራህቱ ዮሃንስ። ነዛ ቀያሕ ሳንቲም ክሳዕ ዘይመልኡ። ፍቕሪ ኣብ ውሽጥኻ ዝገደፈልካ ጦብላሕታ እንተሎ? ብልጭ ይኽተተ። ፍቕሪ ኣብ ውሽጢ ልቢ ጦብላሕታ ክህልዎ ኣለዎ እዩ ዝበሃል። ሓሻዴ በራኺ። ብፍቕሪ ተፈቲኑ ግዲ ምዕሻው የለን እዩ ዝበለ። ኣበባ፣ ኣብ ፍቕሪ ዘጽልኣኪ ባህሪ ደቂ ተባዕትዮ? ኣዒንቲ ዘዋር። እሞ ሕጂ ምስ መን ኣለኺ? ንበይነይ፣ ንበይነይ። ሃይለ ገብሩ፣ ብፍቕሪ ዝጎነፈካ እንተሎ? ደነቢ ዓይነይ። እዚ ዝወረደ ኣደራዕ ብሰንኪ መን እዩ ትብል ሃይለ? ጥማት ዓይነይ። ኪሮስ፣ ኣብ ፍቕራዊ ወግዒ እትጸልኦ ዕላል? ዘየለ ዘይነበረ። ከምዚ እንተጓኒፍካ እንታይ ገብረ መልሲ ትወስድ ኪሮስ? ሕጊ ሙሴ፣ ሕጊ ሙሴ። ንዝሕስዉ ኣፍቀርቲ ዓጸፋ ምሕሳው እዩ። ክሻ ሓሶት እኳ ዝተባህለ። ሳቲና ኣፍቃሪትካ ህያብ ክትህበካ ምስ ጀመረት እንታይ በልካያ ሙሴ ሓድሽ? ኣይነብርኔ ብዘይባኺ። ህያብካ ተቐቢልካ ሙሴ፣ ምስ ቁዙፍካ ክትዘናግዓሉ ኬፍ ዝህበካ ቦታ? ሻውል፣ ሻውል፣ ነባ ሻውል። ኣየወ፣ ወዋንጫኻ ሒዝካ ችርስ ክትበሃሃል፣ ግና ምለሊኽ ከይትንጽል ምጥንቃቕ እዩ። ሄለን፣ ፍቕሪ እንታይ እዩ ንዓኺ? ነዚ ሓልዋት ዝበልክዮ ፍቕሪ ምስ መን ትምነይዮ? ኣብርሃለይ፣ ኣብርሃለይ። ተዓዊትሉ ኣብ ኣረዴኑማ ኣብርሃም። ፍጹም ተኽሉ፣ ንምንታይ ኢኻ ነፍቃሪትካ ኣከታቲልካ ተቀባጥረላ? ዓርክኻ ምስ ኣሻሂ ክሰቲ ምስ ረኣኻዮ፣ እንታይ በልካ ፋጨ? ሓወይ ሓዊ ክትኮነኒ፣ ሓዊ ሒዝካ ሓዊ ኣንዲድካኒ። ነፍቃሪትካ መጀመርያ ክተናኽፋ ምስ ጀመርካ፣ ከመይ እያ ትብል ነይራ ቶማስ ኣሰፋው? ከም ብተይ ትዕንድር። ቶማስ፣ ነዚ መንያቶ ወይ ሰልችዋ ምስ ተዓዝረት፣ ቅሬታኻ ከመይ ገሊጽካ? ኣይወሪድዋን እናበልኩ ብስክፍታ ነብሰይ ተወዲኡ። ጓጉድ ጸባ ፍቕሪ ዘቐበለ ማይ ጨባ ፍቕሪ ክስእን መቸም ክላይላይሶ። ቃልኣብ፣ ምስ ኣፍቃሪትካ ገለ ቃሕቃሕ ኢልካ እንታይ መሰጅ ትሰደላ? ውፅእ በሃሊ ውፅእ፣ ውፅእ፣ ውፅእ ኸተማ። ቃሌ፣ ናይት ክትውነሱ ሓዲርኩም፣ ኣብ ወጋሕታ ክትፍለየካ እንታይ ይስምዓካ? የብለን፣ የብለን። ምስ ኣፍቃሪትካ ነዊሕ ኮይኑ ሰተ ብራሾ ተተሓሒዝኩም ክትከዱ ይርእየኩም የለኹን። መን ወሰደልካ ዕቑባይ መስፍን? ካባይ ዝሓይል። ዕቑባይ፣ ብድሕሪኡ ጽምዋ ፍቕሪ ምስ ገደፈካ እንታይ እናበልካ ኣስቆርቂርካ? ሰሎሜ፣ ንፍቕሪ ከተሕንቅቕዮ እትጥቀምሉ ሜላ? ማማ ትሞት፣ ማማ ትሞት። ጓል ኣንስተይቲ ኣብ ፍቕሪ ዕቃበታት ኣለዋ እዩ ዝበሃል። ቁሩብ ሕንኽ ኣይትብልን? ከድሕድሖ፣ ምስ ከድሕድሖ። ኣንበሳ፣ ናይ ልባ እትገልጽ ኣፍቃሪት እያ ዕውቲ። ክሳዕ መዓስ ደኣ ተዓቢስካ ምትኳስ ኣሎ? ወዲ ትኹል፣ ኣብ ፍቕሪ እቲ ዝለዓለ ህያብካ? 130፣ 130። ብዘይካ ሚኒስትሪ ምክልኻል ዘፍቅደልካ ኣካል ኣሎ ዲሞ ተኽለ? ኩሉ ዝከኣሎ። ፈጣሪ ፍቕሪ ዘይከኣሎ የለን እንተፍቂርካ፣ ዋላ ከዝንበልካ እውን ይኽእል እዩ። ንዕርክነት ወይ ንፍቕሪ ኬፍ እትህበካ ጓል ኣንስተይቲ ጀማል ሮሞዳን? ጓል ፓራዲዞ። ጂሚ፣ ነዛ ዝመረጽካያ ኬፍ ኣለዋ እትብላ ንኸተማ ሻሂ ክትጋብዛ ኩንትራት ታክሲ ዲኻ ወይስ ላምብሬታ ትሰደላ? በዓል ካሮሳ፣ በዓል ካሮሳ። ሳሚ፣ መግለጺ ክቱር ሽግር ኣተሓሕዛ ኣፍቃሪትካ ምኽኣሉ ስኢንካ። ከመይ እያ?